سلام كما يتوعلو كبرات تخاتتل تمدبنا قطمات بريمير ليج انجليز صباح قدام سنبت بزكيادو قطمات قصيلو كوعليو زعابي صوتا ناي سمون حال كاب زعابي صوتا تاني عالمنا زخونا امونغو تاريخاوين متحلالخت زخونا مانشستر يونايتد ليفربول زكياد قطميو እዚ ብሩዝነቱን ሰሓብነቱን ሓደ ካብ ዝኸበዱ ግጥማት ዝኾነ ኣብ ስታዲየም ኦልድ ትራፎርድ ቀዳም ሰዓት 2 ፈርኣን በቆጻጽራ ኤርትራ ዝካየድ ፀውታ ዋላ እኳ ዘን ክልተ ክለባት ከምቲ ናይ ቀደም ዝነበረ ዕብላለ እንተዘይብለን ዘለዎን ሕሉፍ ቅርሕንትን ኣብዚ ግዜ ድማ ኣብ ፕሪምየር ሊግ ብናይ ክልተ ነጥብ ፍልልይ ኣብ ካልኣይን ሳልሳይን ደረጃ ምህላዋን ነዚ ጥምጥም ነዳት ዝውስኹሉ ነጥብታት እዮም ኣብዚ ግጥም እትብሉጽ ተጻዋታይ ወርሕላ ካቲት ኮይኑ ተሰለመ ሳላሕን መጻሙቱን ማነን ፈርሚኖን ዝምራሕ ከም ላማ ዝብልሑ መስመር መጥቃዕ ሊቨርፑል ኣታ ኣብዚ ግዜ ዝብሉጽነት ጥርዝ በዚሑ ዘሎን መድሕን ማንቸስተር ዩናይትድ ዝኾነ ዘመስካሕ ላውልዳት ዴቪድ የህያን ዝግበር ቅልስ እውን ገለ ሰሓቢ ክፋል ናይ ፀውታ እዩ ኣብ ፀውታ ብወገን ሊቨርፑል ጆርዳን ሄንደርሰን ኣብ መጉዳት ዘሎ ፀዋታ ይኾን ከሎ ካብ ዩናይትድ ድማ ሄሬራ ስላታን ፌለኒ ቢሊንድ ማርሻል ሮኾን ኣብ መስበር ዘለዎ ተጻዋትዮም እዚ ከምዚ ኢሉን ከሎ ሞሪኖ ንህዋን ማታ ከሰልፎ ትጽቢታሎ ኣብ ትሕቲ ኣሰልጣኒ ዮርገን ክሎፕ ናብ ንብር ብቕዓታ ኣብ ምምላስ እትርከብ ሓዊ ዝጮኑ ዘይምሕር መስመር መጥቃዕቲ ውንን ሊቨርፑል ኣብ ሜዳቲ ኣብ ምዕሻግ ኣውቶቡስ ዝድለቐ ድሒዛ ብሞሪኖ ትእለ ዘላ ዩናይትድ ኣገዳስ 3 ነጥቢ ምስ እትዕወት ብወቅዒ ናይ ካልኣይ ደረጃ ቦታ ካብ ዩናይትድ ክትቀበል ምዃና ክልቲአን ክለባት ጥንቁቑን ብሱልን ስልቲ ሒዘን ክቐርባ ክግደዳ እየን እሞ ኸዳ እዛ ኣብ መንጎ ዘን ክልተ ከቢድ ምትፍናን ዘለዎን ክለባት ዝካየድ ግጥም መን ትዕወተሉ ትብሉ ናይ ሎሚ ዝበልናዮ ፀብፃብ ስፖርት እዚ ተተኸታተልናዮ ነይሩ ክሳብ ብኻልእ ኣርእስቲ ንራኸብ ብሩህ ቀዳመ ሰንበት